ተረካቢ ዓድዮ ድዮም ዝበሉ ኣቦታትና። ኣይ ብኢድካ ብእግርኻ ዶ 3 ዓመት ኣብ እስሪ ቤት ትዳጎን ኢኻ ወደይ? ወደይሲ ተወሳኺ ተባሂሉ ዘይረኣየ ሰብሲ እዚ ስራሕ እዚ ይሰርሕ ኢሎም ወደይ እንታይ ምክለካ እንተ መዓረይ። ኣነ ህዝበይ መቸም ህዝበይ ህዝቢ ኤርትራ፣ እዚ ህዝቢ ኤርትራ እቲ ኣንታ መድሃኔሲ ነፃ ንፁህ ኤርትራዊ እዩ። እንታይ ኮይኑ ንመድሃኔሲ ይሓግዘኒ። እዋ። ብደይ ከል ዓለም ህዝቢ ይሓግዘኒ ንዓይ። ኣነሲ እዋ። ዝገብሮ ንዝዛረቦ ንዝብሎን ይጨንቐኒ ዝወደይ። ንዝብሎ ነገር ይጨንቐኒ። በታ ህዝቢ ኤርትራ ሲ ኣንታ ህዝቢ ዓለም ሓግዘኒ እየ ዝብል ኣነ። ህዝበይ፣ ህዝቢ ኤርትራ፣ እዋ። ህዝቢ ዓለም ካ፣ እዋ። ህዝቢ ዓለም ብምሉኡ፣ ህዝቢ ኤርትራ ዓብዩ፣ ህዝቢ ዓለም ዋላ ህዝቢ ኢትዮጵያ፣ ህዝቢ ብምሉኡ እዋ። ነዚ ወደይ፣ ንፁህ ወደይ ይሓግዘኒ። ኣነ ዝብሎ ነገር የብለይ። ብጀካ ኣምላኽ ሰብ የብለይ፣ ኦም የብለይ። ሓደራ ህዝበይ፣ ሓደራ ህዝበይ። ሰብ የብለይ፣ ኦም የብለይ። ኣነ ብጀካ መድሃኔ ዓለም ዝወደይ። እዚ ክንሰምዖ ዝጸናሕና ድምፂ ድማ ናይታ ሃንቀው ኢላ ትጽበ ዘላ ምስኪን ወላዲት እዩ። እንታይ ጉዳዩ እዩ ተቐዳማይ ክለዓል ዘለዎ? እዚ ሰብ እዚ ገበነኛ ድዩ ኣይኮነን? ንምንታይ ኢኻ ተኣሲሩ ዘሎ? ኩሉ ሰብ ንሱ ከም ዘይኮነ ይፈልጥ፣ እቲ መንግስቲ እውን ንሱ ከም ዘይኮነ ይፈልጥ እዩ። እዋ። ብልክዕ ማለት እዩ ንሱ ከም ዘይኮነ። እዋ። ምኽንያቱ፣ ኣብኡ ክመፀካ፣ ምኽንያቱ እዞም ሰባት እዚኦም፣ ብዙሓት ተኸታተልቲ ዘለዎም፣ ምናልባት መንግስቲ ጣልያን ሒዝዎ ዘሎ ኮይኑ ይስማዓና ነቲ ጉዳይ። እዚ ጉዳይ እዚ ግን ሾደን፣ እንግሊዝ፣ ሆላንድ ኢድ ኣለዎ ናብዚ ጉዳይ እዚ። ስለዚ፣ ኮነ ኢልካ ዝግበር ዘሎ እዩ። ከምዚ ንሕና ዶ ንፈሽል ዝዓይነቱ እዮም ዝገብርዎ ዘለዉ። ኣነ ቅድሚኡ ወፂአ ስለ ዝነበርኩ ንስደት ምሳይ፣ ብዘይ ምግናን ማለት እዩ፣ ዳርጋ መዓልታዊ ብፌስቡክ ንዕልል ንራኸብ ነርና። ህይወት ናይ ሱዳን ከም ዝኸበደ፣ እቲ ናብራ ከም ዝጸልኦ፣ ብባህሪ ብሰሃራ ክመጽእ ከመይ ምዃኑ እቲ መገዲ ይሓተኒ ነይሩ። ንደማ ብዝተኻእለ መጠን ፕሮሰስ ክገብረልካ ዝኽእል ሰብ እንተሃልዩ ዝበለጸ ዝመጸ ናይ ኣመጻጽኣ ኣይኮነን ዶ ንፈታዊኻ ሓዊኻ፣ ነቲ ሰይጣን ዝበሃል ከማን ኣይትምነየሉን ኢኻ። ከቢድ እዩ እዚ መገዲ ኢለ ይዘራረቦ ነይረ። ምሳይ ብዙሕ ንዘራረብ ነይርና። ኣጋጣሚ ኮይኑ ግን፣ ብሽም መድሃኔ ሰምሳሪ ማለት እዩ፣ መንግስቲ ሱዳን ሒዞም፣ መድሃኔ ኢሎም ናብ መንግስቲ ጣልያን ኣረኪቦሞም። ከምቲ ኩሉ ናትና ዝተዓዘብናዮ ድማ ካብ ካርቱም ብፍልይቲ ኣየር ናብ ዓዲ ጣልያን መፅዩ። ድሮ ከማን ሳልሳይ ዓመቱ፣ ቀሪቡ ኣትዩ ኣሎ ካብ ዝእሰር ብዘይገበሮ ብዘይወዓሎ ማለት እዩ። መድሃኔ ተስፋ ማርያም እዩ ዝበሃል። ከም ኩሉ ኤርትራዊ ናብርኡ ከጣጥሕ፣ ካብ ገዝኡ ወፂኡ ክንደይ ሽግር ሓሊፉ ናብ ኢትዮጵያ ሰጊሩ፣ ካብኡ እውን ንሱዳን ከይዱ፣ ሽግር ሰሃራን ባሕርን ሓሊፉ ኤውሮጳ ክኣቱ እሞ ብድሕሪት ዝገደፋ ምስክን ቤቱ ሩፍታ ክህብ እዩ ዝነበረ ሓሳባቱ። ካልእ መድሃኔ ዝተባህለ ደላሊ በቲ ኣብ ኤርትራውያን ዘውርዶ ዝነበረ ግፍዒ ብተሪር ብመንግስቲ ሱዳን ይድለ ስለ ዝነበረ ግን ብሽም መድሃኔ ሽሙ ኢሎም ነዚ ንጹህ ፍጥረት ስለ ዝረኸብዎ ሒዞም ናብ መንግስቲ ጥልያን ኣረኪቦሞ። መድሃኔ ናብራ ሱዳን ጸሊእዎ ሎሚ ዶ ጽባሕ ንሊብያ ክብገስ እንዳበለ የማርር ከም ዝነበረ ናይ ቀረባ ፈለጥትዮ ይዛረቡ። ኣነ ይኮንኩን ኢሉ ሰማዒ ስኢኑ። ብፍልይቲ ነፋሪት ካብ ሱዳን ናብ ጥልያን ተወሲዱ 3 ዓመት ኣብ እስሪ ቤት ተዳጒኑ ኣሎ። ብስድራ ቤት እውን ክንደይ ፈተነ ተኻይድሉ። ዝተረኽበ ፍታሕ ግን የለን። መንግስቲ ኢታሊ እዚ ኩሉ ዓመፅ ይዕምፁ ከም ዘለዉ እንዳተረድኦም ንሕና ዶ ንጋገ ዝዓይነቱ እቲ ሰምሳሪ ንሱ ከም ዘይኮነ እንዳፈለጡ ን3 ዓመት ሙሉእ ብዘይ ፍትሒ ናብ ፍርዲ ከየቕረቡ ኣብ እስሪ ቤት ኣሲሮም ኣለዉ። ምስኪን መድሃኔ እንጀራን ሰላምን ደልዩ ካብ ገዝኡ ዝወፀ ክሳብ ሕጂ ኣብ እስሪ ቤት ተዳጒኑ ኣብ ከቢድ ስቓይን ጭንቀትን ይርከብ ኣሎ። ኦኬ። እምበር ንሱ ከም ዘይኮነ፣ ብዙሕ ሰብ ይፈልጥ እዩ። ኣነ ብዝያዳ ነቲ መድሃኔ ተስፋ ማርያም በርሀ ዝበሃል ነዚ ምሳይ ዝዓበየ ሰብ እዋ። ኣብ ሓደ ገዛ ኢና ዓቢና ኣብ ሓንቲ ካሸሎ ንዑ እየ ዝፈልጥ ብዝያዳ ብዛዕባኡ ይዛረብ። ብዙሓት ሰባት ድማ፣ ነቲ ሰምሳሪ ዝፈልጥዎ ሰባት ኣለዉ። ሕጂ፣ ከምዛ ንሪኦ ዘለና ድማ፣ ሰባት ብጣዕሚ የድልዩና ኣብዚ ሰዓት እዚ ማለት እዩ። በዓል ሜሮን እውን ብዙሕ እዋ። ንዑ ክደልያ እንታሽሙ ገይረን ነይረን። እዚ ኣብ ዓዲ ጥልያን ደሎስ ብልክዕ ኩሉ ሰብ ዝፈልጦስ ነፃ እዩ። እቲ ኣብሉ፣ እቲ ኣብሉ ብሽም እዋ። ኤርትራዊ ብሽም መድሃኔ እዩ ነታ እስሪ ቤት ኣትይዋ ደሎ። ሕጂ እቲ እዋ። ልክዕ ሓገዝ ድድለ ደሎ ንገረኒ። እቲ ልክዕ ካብ ህዝብና ክሕግዘና እዩ። ህዝብና ብልክዕ እዚ ነስምዖ ዘለና ድምፅና ኩሉ ሰብ ሰሚዑ ብሙሉእ ልቡ ክሕግዘና እዩ። እዚ ሰብ እዚ ከዓ ንፁህ ምዃኑ ኩሉ ሰብ እዩ ድምስክረሉ ዘሎ። ኣብቲኣ ደይተሳተፈ፣ ኣብቲኣ ንስኻ እውን ናይ ቀረባ መተዓብይቱ ስለ ዝኾንካ፣ ሸዓ ንስደት መፂኡ፣ ሸዓ ከዓ ተኣሲሩ፣ መዓስ ኣርኪብሉ ነቲ ድለላ፣ እቲ ሓቂ ናይ ብሓቂ ደላሊ ካልእ ምዃኑ ከዓ ንፈልጥ ኢና። ኣብዚ ሕጂ እስከ ንስኻ እንታይ፣ ንስኻ ጥራይ ደይኮነስ እንታይ ኢና ክንገብረሉ ንመድሃኔ፣ እንታይ ኢና ክንሕግዞ ሕጂ? እታ መጀመርታ ቀዳመይቲ ክንገብራ ዘለና ነገር፣ ንዕለት 15 ወርሒ 4 2019 ኣብ ፓሌርሞ ዝበሃል ኣብ ዓዲ ጥልያን ቆፀራ ኣለዎ ንመድሃኔ ማለት እዩ። ሕጂ ብዝተኻእለና መጠን ኣብታ ዕለት እቲኣ፣ ብፍላይ መንእሰያት ሰባት ብዝኾነ ይኹን ኣብ ዓዲ ጥልያን ዝነብሩ ሰባት ናብቲ ቤት ፍርዲ ናብቲ ፓሌርሞ ናብኡ ንክኸዱ። ቅድሚኡ ድማ ሓደ ነገር ክግበር ዘለዎ ኩሉ ሰብ ምናልባት ካብ ሽወደን፣ ካብ ጀርመን፣ ካብ ዝኾነ ኣብዚ ኤሮጳ ዘለዎ ሰብ ናብ ዓዲ ጥልያን ክኸይድ ምስቲ ዘለዎ ባጀት፣ ምስቲ ዘለዎ ናይ ስራሕን ናይ ትምህርትን ግዜ ምናልባት ክኸብድ ስለ ዝኽእል ኣብ ነፍሲ ወከፍ ከተማታት ጥርናፌታት ገይሩ ኣብ ናይ ኤምባሲ ናይ ጥልያን ሰላማዊ ሰልፊ ንክገብር፣ ኣብ ኣፍ ደገ ናይ ኤምባሲ ናይ ጥልያን ኮይኑ ሰላማዊ ሰልፊ ክገብር። ኣብ ሽወደን ዘሎ ኣብ ስቶክሆልም፣ ኣብ ጀርመን ዘሎ ፍራንክፈርት፣ ኣብተን ዓበይቲ ዓበይቲ ከተማታት ዘሎ ብጣዕሚ ሰላማዊ ሰልፊ ክግበር ቅድሚ እዚ ዕለት እዚ። እንደገና ከም ሓሳብ ሕጂ ሓደ ሰባት ሓቲትና እንታይ ኢሎምና፣ እቲ ሰብ እቲ ናቱ ጠበቓ ሓገዝቲ ነገራት ዘድልዩ ነገራት እንታይ እንታይ ምዃኖም ሓቲትናዮ። ማንም ሰብ ዝኾነ ሰብ ዝኾነ ዜጋ ናብቲ ናቱ ፌስቡክ ብስካይፕ ገይሩ ክረኽቦ ይኽእል እዩ። ድምፂ ህዝቢ ከስምዕ ይኽእል እዩ። ንሱ ከም ዘይኮነ ክምስክር ይኽእል እዩ። እንደገና ብውልቂ ይኹን ብግሩፕ ተጠርኒፉ ድማ ንእሽተይ ንእሽተይ ቪድዮ ሰሪሑ ነቲ ጠበቓ ክሰደሉ። ደሓር ኣብታ ቆፀራ ዘላቶ ግዜ ንሱ ጭብጢ ኮይኑ እዞም ሰባት እዚኦም እንሀለዉ ብዝሒ ሰባት ኢሉ ነቲ ዘለዎ ነገራት ከራግዶ ይኽእል እዩ። ከቢድ ይርዳእካ ኸውን ማለት ብዘይገበርካዮ ጉዳይ ን3 ዓመት ሙሉእ ተኣክል ክትእሰር እሞ ዘይወዓልካዮ። ኣብ መወዳእታ ግን እንታይ ክሓተካ ደሊ፣ እዛ ናይ ቪድዮ ዝበልካዮ ናብቲ ጠበቓ ትስደድ ከመይ እያ? ንኩሉ ሰብ እውን ምስቲ ዝበልካዮ ናይ ስራሕ ግዜ ገለ ደይ ክጥዕሞ ክእል እንድዩ። እቲ ድጥዕሞ ብሕልንኡ ክኸይድ እዩ ኩሉ ሰብ። ምክንያቱ ፅባሕ ንጎኒ ህይወትና እውን እንታይ ሒዝና ኣላ ናብ ነብስና እውን ክመፅእ ይኽእል። ግን እታ ብቪድዮ ዝበልካዮ ከመይ ክትከውን ኣለዋ እስከ? እታ ብቪድዮ ተብል ሕጂ ምስ ከምኡ ዓይነት ሰባት፣ ጥብቀት ስራሕ ዘለዎም ሰባት ምስኦም ተዘራሪበ እያ መፅያ እታ ሓሳብ። ናይቲ ሰብ እቲ ናባኻ ብፌስቡክ ክሰደልካ እሞ ንስኻ ኣብቲ ናትካ ፕሮግራም ክዝርግሖ፣ ሓደ ሰብ ብውልቁ ክኸውን ይኽእል፣ ብግሩፕ ክልተ ሰለስተ ክኸውን ይኽእል፣ ብዝተፈላለየ ዓይነት መገዲ ቪድዮ መመሊኦም። እንታይ ጥቕሚ ኣለዎ ንዕኡ እዚ ኦኬ፣ ሰብ ክፍርሞ ደሎ? እወ፣ ብዛዕባ እቲ ናይ ምፍራም ቅድሚ ሕጂ ተፈቲኑ እንድዩ፣ ብዙሓት ሰባት ኣቢልና እንዲና። ሕጂ ዘድሊ ዘሎ ሓደ ብብዝሒ ሰብ ከምዚ ንሪኦ ዘለና 100 ሰባት ዘይኮነ ዘድልየና ወይ 200 ሰባት ዘይኮነ ዘድልየና ዘሎ ከምዛ ናይ ሓፍትና ብዝሒ ህዝቢ እንተ ጌርናሎም ንሱ ነቲ ናቱ ጭብጢ ክኾነልና ይኽእል እዩ። ክንድዚ ሰባት ዝኣኽሉ እንዳመስከርሉ ከመይ ጌርኩም ንስኹም ትብልዎ ኣለኹም? ጽቡቕ ጌሮም ዝፈልጥዎም ሰባት ሲ ይምስክሩ ኣለዉ ኢሉ ከብለና ይኽእል እዩ፣ ክሕግዘና ይኽእል እዩ። ኣብታ ናይ ፔቲሽን ኣብኣ ፌርም። እወ፣ ሓጋዚ እዩ። ሽምካ፣ ሽም ኣቦኻ፣ ጂሜይልካ እዩ ዝሓተካ። ንሱ ምስ ገበርካ እቲ ሊንክ ምስ መጸካ ኣብኡ ኢኻ ትጥውቆ እዩ። ግን እታ ዝበለጸት ነገር፣ ከም ዝበልኩኻ ኣብታ ፓሌርሞ ኣብ ዓዲ ጥልያን ዘለዉ ቀንዲ እንተዘይኮነ ድማ ብምሉእ ሰብ ኣብ ዘዘለዎ ከተማ ኣብቲ ኤምባሲ ናይ ጥልያን ዘለዎ ኣብ ዘዘለዎ ከተማ ክገብር ጽቡቕ እዩ። ዝኸበርኩም ኣሕዋት፣ ንህይወትና ዝሓዝናላ እንታይ ኣላ? ሕሰም ኣይትርከቡ እኳ ዝበሃል። እዚ ሕሰም እዚ ናብ ነብስና እንተዝመጽእ እውን ነዚ ሓገዝ እዚ ኢና ንሓትት። ስለዚ ሕልናና ነስርሓዮ። ነዚ ምስኪን ሓውና እዞም ስድራ ዝጠልብዎ ዘለዉ ሓገዝ ሓጊዝና ካብ ሽግር ክወጽእ ንሓግዞ። ሰብ ዲኻ? ናይ ሰብ ስራሕ። ሕልና ኣለካ ዶ? ሕልናኻ ስርሓዮ። ፍትሒ ዶ ትደሊ? ካብዚ ዝዓቢ ፍትሒ የለን። ሰላም ዶ ትደሊ? ካብዚ ዝዓቢ ድሌት ሰላም የለን። ሩፍታ ውሽጢ ዶ ትደሊ? ካብዚ ዝዓቢ ሩፍታ የለን።